سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا حبرتات حيزنا لكم قريبنا لنا نمكتتالكم بخبر نعدم هاجريت غانتا إيرترا أنصار هاجريت غانتا السودان أبس مرازة كايرتو محزنة وصوتا حد بارو تسعيرم زا هاجريت غانتا أبز حلفة كلت سومنات نزور الدر إله بحان سابت الترنفال لمداتك تكايد حرم نقنايا لومي من السودان أبز قتمتلو غوربيت هاجرنا سودان دما بحاد شتو تحجيزة أبز ستاديوم أسمرة تعويتا وتسلم مدرخ زورغابون بعوت إيرتراوي تقرر ماي كلب نيبو ديلكو بينيام غرماي تزازيمولم أبور جنتيل تبقيسو كاب تخباب زوري شارشان مدرخ زورغابون بوزوحط قيواتو كوانت نبرو تقرر متقنتات أنكي قميم ولدراتهم السلاسيلم عباي جوجله بتقرارم تهاجرات غانتا انام تمرحت ابتو غعزلو زنبرت غزي صنيحنا اشتو جوجلتات يفطرا كوانت نبره نوي خداغن ايكالان كلن اب تحت قدسر هاجرات غانتاين اتين بزي دما عباي جوجله نونا نبيጫ مالينات نايل تسفاصين كبيباتو نامزازم حنصاص بصحم عبس جبر حيال كتبتا ودر دما إيرتراوي بينيام غرماي قديمو مسمر حنصاص مرغاص عود شارشاي مدرخ زورغابون كوينلوم بينيام لو معمت نخالاي غزيو ناي مدرخ عود كمتصن كلو بحافشا دما نسلس غزي اب زورزي ناي مدرخ عود زمزغبه فلما إيرتراو كوينلوم نبينيام تختيلو الجيراوي حمزه ياسين كالاي درجه كحزن كلو فرنساوي عود قدامي مدرخ اتيليو بيفيان دما سالساي كوينو ودرو زازيملوم اب إيرتران تقررنتي مرح زودر زلونات نايل تسفاصين زبلص درجه حيزم اكشو ساقواز للنات نايل لومي آب زعود زمدرخ ود هاجرو بينيام غرماي غزي كي كسر شابع درجه محازيو نبيچ عماليا عقيب واوصيم لومي آب حيل سراح زوعلو ابالات هاجرات غانتا إيرترا هينكم برهان سلسه كاليتا ديحرو مبل 19 داويت يمانه سلسه كاليتا ديحرو مبل 20 شمونتن ناتنايل برهان مبل 46 سيراك تصفوم مبل 49 مخسب دبساي مبل 56 روبيل ميكيل مبل 50 جمونتن درجه محز نودرم بسلام زازيم مولوم اول الغزي حجون مرحنت اباغرايت غانتانا بشم ناتنايل تسفاصينا تتحيزازلم ناتنايل نوردرو ب 19 ساعات 32 دقيقه 29 كاليتاتنيو مرحنت حيزو نامناي صباح زازامي وردر كاتم كاب ناتنايل بحانتي كاليت زدحره فرنساوي جوردان لافز باوردما كالاي بمخان كسعبون كله 4 كاليتات كابناتو زرحقه ايمانويل موريد دما سالساي كوين يسعبالهم هنوكم لبرهان بتشعات كاليتات ديحرو رابع درجه بمخان نامناي صباح كالاي مرجع هاجرايت غانتا كون كله ام بسعقب بمخان زمرح زلو داويت يمان دما ب20 حدن كاليتات مدحر مبل 10 درجه حيزلهم 58 كاليتات زدحر سيراك تصوم مبل 15 درجه بحر دقيقه 15 كاليتات زدحر مخسب دبسايدما مبل 18 ب10 دقيقة 5 كاليتات زدحره روبيل ميكيل مبل 56 درجة حيزميم ناب نايت صباح زازامي صوتا كاتوم بينيام غرماي ابال كلب نيبودويلكو كابز مرحز ودر زلو ود هاغورو ناتنايل تسفاصين ب15 دقيقة 21 كاليتات بمدحر مبل 34 كحزن كلو ابال كلب كوفيدي زخونه ناتنايل برهان دما ب19 دقيقة 8 كاليتات بمدحر مبل 48 حيزو يركب اب كل ماليات زمصلوط يلن داويت يمانه ب17 نطبي نماليا انبس عقب حيزوا ناب ناي صباح زازام مدرخ كاتيوم بينيام غرماي ناي بلوص بولاتيستا ب125 نطبي كمون نات ناي تسفاصين نبلوص منسي اتوهاب صعدا ماليا ونينولم بغانتاتات ابز تحز غزي دما هاجرايت غانتا رواندا مريحنت كتعزنكلا إيرترا دما كالاي درجه محز تسعبالام تقررم تهاجرايت غانتا إيرترا ناتنايل تسفاصين اما كلهم اتيومو زري وزلو مخته ناي بحقي موساي غبوميم تقررم تهاجرايت غانتانا بزح ماليات حيزم بمبارم امونغوم افلالاي كيمت سكفتا بزحات افكارتي قد مشكلتاي نيرم كوين غن اتبلوص اسلطاني سامسوم سولومون ابزوردر بزن صبارقو لعل طببن بقعدن كساب مزازمي نبيچا بمحز بصيحم اللوم صباحون كمناي زحلفه بتامر بقعد كسغرو مورالنا ايفليوم تقررم تصبح كاب نكوكه تبغيسو ابلي فرغلبيل زازم ناي شابعين موداتان مدرخ وددروم كسلاسل اليوم قطمات اف اي كاب عاد انجليز لومي بناي رابع زوريا صوتات قصيلو علم اقديما ببريندان روجرز تعلم ليستر سيتي ناب ميدا برينتفورد مغاشا قتيمام نبوتا بمهرمتي كاب صوتات كلبو زبوخره جيمي فاردي سك نيجيراوي كليتشي انايچو ابراب اي دقيق بزمزغبا انكو قلطفت شوتو دما ليستر سيتي نبرينتفورد حربادو مرتا ناب زقصل مدرخ حليف علام
በርንሊ አሜዳ ንሩጅ ዓዲማ ያገጢማም ኣብ ጾታ ድማ ንሩጅ ብክልተ ሸቶታት ንበርንሊ ሓደጋ ሙዳእ አሜዳ ክልተ በሓደረት ያጣ ካብ ዙርድሩን አፋንያጣም ንሩጅ ንሸቶታታ ካብ ስዊዘርላንዳዊ ጆሴፍ ድሪሚች ከምኡን ግራንት ሃሊሊያ ረኺባተን በርንሊ ካብ ስዕረ ዘይተናግፋ እንኮሸቶ ድማ ካብ ተኸላኸልያ ኤሪክ ፒተርስ ረኺባታም ኮቨንትሪ ምስ ብሪሚንግሃም ዘይሸቶ ባዶ ተፈላለን ናብ ዝቕፅል መድረኽ ተሓልፍ ክለብ ምርጋጽ ድማ ካልኣይ እግሪ ጾታ አሜዳ ብሪሚንግሃም ከካይዳየን ኣብ ፕሪሚየር ሊግ ጽቡቕ ገስጋስ ትርኢ ዘላ ሼፊልድ ዩናይትድ ናብ ሜዳ ሚልዎል ተጓዒዛ ምቁር ናይ ክልተ ባር ዓወታ መዝጊባ ኣብዚ ኣጥቃዕ ሼፊልድ ቪል ሻርፕ ንብሉጽ ምንቅስቓስ ምርኣይ ንክልተ ሸቶታት ክለቡ ዝሃንደሰሉ ጾታ መሐመድ ቤሲጅ ከምኡን ኦሊቨር ኖሩድ ንሸቶታት ሼፊልድ ኣመዝጊቦምን ኒውካስል ኣሜዳ ንኦክስፎርድ ዩናይትድ ዓዲማ ዘካየደቶ ጾታ ብዘይሸቶ ባዶ ተዛዚሙ ፖርትስማውዝ ንባርንስሊ ዓዲማ 4-2 ብምርታዕ ካብ ዝውድድር ኣሰናቢታታም ቬንክሎዝ ጆን ማርኪዩስ ክሪስቲያን ቡርስግ ሮናልድ ኩሪቲስ ንሸቶታት ፖርትስማውዝ ከመዝግቦም ከለው ካውሊ ውድሮ ድማ ኮነር ቻፖትሊን ንሸቶታት ባርንስሊ ዘመዝገቡ እዮም ሪድን ምስ ካርዲፍ ዘካየዶ ጾታ ድማ ማዕረ ሓደ ብሓደ ተዛዚሙ ኣብ ጾታ ኣብ ቀዳሞ 8 ደቂቃ ክልቲአን ክለባት 21 ሸቶ ብምዝጋበን እዚ ጾታ ብብዝሒ ሸቶታት ዝረኣዩ መሲሊ እኳ እንተቐረበ ዝቐፀለ 80 ደቂቃ ግን ሸቶ ከይተረኣዩ ሓሊፎም ካርዲፍ ኣብ 50 ደቂቃ ንሸቶ ካብ ካሉም ፔተርሰን ክትረኽባን ከላ ንሸቶ ሪድን ድማ ያኩ ሜተዩ ኣመዝጊብዋ ክለባት ቶተንሃምን ሳውዝሃምፕተን ኣብ ስታዲየም ሴንት ሜሪ ዘካየዶ ጾታ ብተመሳሳሊ ብማዕረ ውፅኢት ሓደ ብሓደ ተዛዚሙ ኣብዚ ኣካፋል ቶተንሃም ጆቫኒ ሌስቾልሲዮ ብሉጽ ብቕዓት ምንጽብራቕ ብሉጽ ተጻዋታይ ዝግጥም ተባለሉ ጾታ ንሸቶ ቶተንሃም ኮርያዊ ሶን ኣብ መበል 58 ደቂቃ ከመዝግባን ከሎ ናይ ሳውዝሃምፕተን ድማ ሶፊያን ቡፋሊዩ ኣብ መበል 87 ደቂቃ ንክለቡ ካብ ስዕረት ዘናገፈት ሸቶ ኣውፂሮም ዌስትሃም ኣሜዳ አንጻር ዌስት ብሮም ዘካየደቶ ጾታ ሓደ ባዶ ተረቲዓ ካብ ዝውድድር ተገሊፋላ እንኮ ሸቶ ዌስት ብሮም ካብ ተኸላኻሊ ኮነር ቶንሰን ተመዝጊባ ዓላማ ዌስት ብሮም ክሮኤሽያዊ ስላቫን ቪሊች ድማ ንክለቡ መሪሑ ኣብ ልዕሊ ናይ ቅድም ክለቡ ዌስትሃም ዓወት ምዝጋብ ካብ ዝውድድር ኤፍኤ ካፕ ኣሰናቢትዋ ኣማሲኡ ዝገጠመት ለንደናዊት ክለብ ቸልሲያ ናብ ሜዳ ሃል ሲቲ ብምጓዓዝያ ጾታ ኣሰላሲላ ኣብዚ ቸልሲ ብመንገዲ ማሶን ማውንት ሴዛር ኣዝቡሊኬታ ሮዝ ባርክሊ ውዳት ንሸቶ ዝኾና ቋዓሳሱ ዘባኸነትሉ ጾታ ቅድሚ ዕረፍቲ ካብ ቤልጅማዊ ሚኪ ባትሽዋያ ብዝረኸበታ ሸቶ ሓደ ባዶ ክትመርሕ ኢላ ድሕሪ ዕረፍቱን ቸልሲ ካብ ተኸላኸልያ ቶሞሪ ካልአይት ሸቶ ብምድጋማ ንመሪሕነታ ናብ ክልተ ባዶ ኣራዊዳቶም ሃል ሲቲ ኣብ መበል 78 ደቂቃ ኣብ ጥቓልዳ ቸልሲ ዝረኸበታ ናጻቕላ ካብ ካሚል ግሮስሊች ኣብ እግሪ ማቴዮ ኮቫሲች ተጋጫ ሸቶ ብምዝጋባ ናብ ጾታ ትመልስ ሸቶ ረኺባያ ዝኾነ ካልእ ሸቶ ከይተረኣዩ ምድብ ግዜ ምካል ድማ ቸልሲ ንሃል ሲቲ 2-1 ብምርታዕ ናብ ዝቕፅል ዙርያ ሓሊፋላ ጽባሕ ሰንበቱን ግጥማት ኤፍኤ ካፕ ብሰለስተ ጾታታት ቀፂሉ ክውዕል እዩ በፔፕ ጓርዲዮላ ትዕለ ማን ሲቲ ኣብ ሜዳ ንፉልሃም ዓዲማ ክትገጥም እያ ጎረቤታ ማን ዩናይትድ ድማ ናብ ክለብ ትራንማረ ከይዳ ጾታ ከተሰላሰለ እያ መራሒት ፕሪምየር ሊግ እንግሊዝ ዘላ ሊቨርፑል ድማ ናብ ሜዳ ሽሮቤሪ ተጓዒዛ ጾታ ከተካይድ እያ ካዚ ግጥማት ላሊጋ ስፓኛ ሎሚ ቀዳም ቀፂሉ ኣብ ዝወዓለሉ መራሒት ዝሊግ ዘላ ባርሳ ናብ ሜዳ ቫሌንሺያ ከይዳ ዘካየደቶ ጾታ 2-ባዶ ብምርታዓ መሪሕነታ ኣብ ሓደጋ ወዲቑሎም ንጾታ ምትንዕዘብ ድማ ቫሌንሺያ ቅድሚ ዕረፍቲ ኣብ መበል 12 ደቂቃ ተኸላኻሊ ቫርሳ ፒኬ ኣብ ልዕሊ ተጻዋታይ ቫሌንሺያ ጋያ ኣብ ክልል ሳንዱቕ ፍጹም ምቅላዕ በደል ብምፍጻሙ ቫሌንሺያ ፍጹም ቅላዕ ረኺባ ነዛ ፍጹም ቅላዕ ሓላፍነት ዝወሰደላ ኦራጋዊ ማክሲ ጎመዝ ነይሩ እንተኾነ ግን ጎመዝ ነፃ ፍጹም ቅላዕ ናብ ሸቶ ክልውጣ ኣይከኣለን ጀርመናዊ ሓላው ውልዳት ክለብ ባርሳ ቴርሽቴገን ብዝናድ ብቕዓትዩ ኣድሒንዋ ጾታ ድማ ዝኾነ ሸቶ ከይተራዩ ንዕረፍቲ ባዶ ምሪሖም ድሕሪ ዕረፍቲ ኣብ መበል 48 ደቂቃ ማክሲ ጎመዝ ብክንፊ ናብ ልድት ባርሳ ዝለኣኻ ኩዕሶ እንተኸላኻል ባርሳ ጆርዲ ኣልባ ተጋጫ ኣንፈታ ብምልዋጣ ኣብ ሰኪዕት ባርሳ ያተራያ ቫሌንሲያ ድማ መሪሕነት ክትሕዝ ያኽኢላ ባርሳ ብመንገዲ ሜሲ ግሬዝማን ብርክት ዝበላን ሸቶ ዝኾና ኳዓሳሱ ኣብ ዝፈተነትሉ ሓላው ውልዳት ቫሌንሲያ ዣውሜ ኣብ ምዕጋተን ብሉጽ ብቕዓትዩ ኣርዮም መበል 77 ደቂቃ ድማ ማክሲ ጎመዝ ሸቶ ብምርካቡ ቫሌንሺያ 2-ባዶ ክትመርሕ ኢላ ምድብ ግዜ ምካል ድማ ቫሌንሺያ ንቫርሳ 2-ባዶ ብምርታዕ ንሓድሽ ዓላሚ ባርሳ ኪዩኬ ሴቴን ፈላሚ ስዕረት ኣቕሚሳቶም ኤስፓኞል ኣብ ሜዳ ንኣትሌቲኮ ቢልባኦ ዓዲማ ያገጢማ ቢልባኦ ካብ ኣሴር ቪላቪሬ ብዝረኸበታ ሸቶ ኣቐዲማ መሪሕነት ክትሕዝን ከላ ኤስፓኞል ድማ ኣብ መበል 63 ደቂቃ ካብ ራውል ዴ ቶማስ ብዝረኸበታ ሸቶ ክትመዓረር ኢላ ምድብ ግዜ ምካል ድማ ጾታ ማዕረ ሓደ ብሓደ ተዛዚሙ ቢያሪያል ናብ ሜዳ ዲፖርቲቮ ኣላቨስ ተጓዒዛ ያገጢማ
ኣብ ጾታ ድማ ቢያሪያል ቅድሚ ዕረፍቲ ካብ ካርሎስ ባካ ብዝረኸበታ ሾቶ መሪሕነት ሒዛም ኣብ መበል 80 ደቂቃ ተጻዋታይ ዲፖርቲቮ ኣላቤስ ጆሶሉ ሾቶ ብምዝጋቡ ዲፖርቲቮ ክትመዓራር እኳ እንተኻለት ክሳብ መወዳእታ ግን ክትዕቅባ ኣይከኣለትን ኣብ ምዝዛም ጾታ ቢያሪያል ተዕውታ ሾቶ ካብ ፈርናንዶ ኒኖ ብምርካባ ንጾታ 2-1 ክትዕወተሉ ኽኢላ ግጥማት ቡንደስሊጋ ጀርመን ሎሚ ቀዳም ቀፂሉ ኣብ ዝዋዕለሉ መራሒት ዘላ ኤርቢ ሌፕሺግ ስዕረት ኣብ ዘመዝገበትሉ ገፊሕ ዓወት ዘመዝገበት ባየር ሙኒክ ምስ ሌፕሺግ ፍልልያ ናብ ሓደ ኣውሪዳቶም ኤርቢ ሌፕሺግ ናብ ሜዳ ፍራንክፈርት ከይዳ ኣገጢማ እዛ መራሒት ቡንደስሊጋ ክለብ ድማ ዘይከም ትፅቢት ደገፍታ ናይ ክልተ ባዶ ስዕረት ድማ ኣመዝጊባ ፍራንክፈርት ንሸቶታታ ካብ ክሊፔ ኮስቲችን ኣልማሚ ቱረንያ ረኺባተን ኣብ ሳልሳይ ተርታ እትርከብ ቦሩሽያ ሞንሸንግላድባኽ ንማይንዝ ዓዲማ 3-1 ተዓዊታ ማይንዝ ኣቐዲማ ካብ ሮሚ ሰንካይሶን ዝረኸበታ ሾቶ መሪሕነት ክትሕዝ እኳ እንተኻለት ድሒራ ግን ካብ ኣላሳነ ፒልያ ክልተ ሾቶታት ከምኡውን ካብ ፍሎራን ሄውነስ ብዝረኸበተን ሾቶታት ምቁር ዓወት ኣመዝጊባ ባየር ሙኒክ ንሻልካ ዓዲማ ያገጢማ ኣብዚ ሙኒክ ዓብላልነት ዘርኣየትሉ ጾታ ድማ ንሻልካ ብገፊሕ 5 ባዶ ረቲዓታ ኣብዚ ሌዋንዶውስኪ ናይ መበል 21 ናይ ቡንደስሊጋ ሾቶ ዘቆፀረሉ ዓመት ጀርመናዊ ጎርሴጋ ብቅዲ አክሮባት ብልጽ ሾቶ ዘቆፀረሉን ጾታ ሙኒክ ሾቶታታ ካብ ሮበርት ሌዋንዶውስኪ ቶማስ ሙለር ሊዮን ጎርሴጋ ቲያጎ አልካንተራ ከምኡውን ተቐይሩ ዝኣተወ ሰርጂ ጂናብሪያ ረኺባተን ብዘይካ ዝትማል ጾታ ዘሰላሰለት ቦሩሲያ ዶርትሙንድ ንኮለን ብገፊሕ 5-1 ዲኻታያ ዶርትሙንድ ኣቐዲማ ካብ ራፋኤል ጉሬሮ ማርኮስ ሪዩስ ከምኡውን ጃዶን ሻንቾ ሸለ ሾቶታት ምዝጋብ ንኮለን 3 ባዶ ክትመርሐን ከላ ኮለን ካብ ማርክ ኡታህ ብዝረኸበታ ሾቶ ንውፅኢት ናብ 3-1 ከተጽብቦ ኽኢላ እንተኾነ ግን ኣብ ጽሪ ካብ ሬድ ቡል ሳልስበርግ ናብ ዶርትሙንድ ተሰጋገረ ኖርዌጃዊ ኤርሊን ሃላንድ ተቐይሩ ብምእታው ክልተ ሾቶታት ምውጻሩ ንውፅኢት ክለቡ ናብ 5-1 ከግፍሖ ኽኢሉ እዮም ተወሳኺ እዚ ናይ ሾቶ ማሽን ተቐይሩ ዘሎ ወዲ 19 ዓመት ዝሓለፈ ሰሙን ኣብ ልዕሊ ኣውግስበርግ ተቐይሩ ብምእታው ኣብ ውሽጢ 20 ደቂቕ ሃትሪክ ምስርሑ ዝዝከር ኮይኑ ጌና ምስ ዶርትሙንድ ኣብ ክልተ ጾታ ኣብ መንበር ተቐየርቲ ብምእታው 5 ሾቶታት ምውጻሩ ኣቓልቦ ማዕከና ዜና ክስሕብን ካብ ብዙሓት ወገናት ድማ ናእዳን ኣድናቖትን ክረክብ ክኢሉ እዮም خبركم تخطاتلتي يوتيوب channel سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን